طعنها باللي كبران ناي زي يوتيوب شانل سدرا بيت ناي ساعات زي سبر حبريتات حيزا غريب لكم بركت بلو سبر حبريتات او يوتيوب قطعا خلو قديمنا بوخاتكم ملغتو يدما نوتيفيكيشن من تخبطحكم نزي يوتيوب شانل سبسكرايب مغبار نايدول ملكت متواغي ترسع نبت سبر حبريتا خنا اتخلنا بغدام الناس نابزنكم زبطح اب كل تግራይ كتما مقله قدم عمتنا علم لكع ما اثرت السفر دم والكسبات حجبنا تاخلق قوم وسانو بزحات ززاربو غداي خوينلو اب جمن مقتلتي زوده هاوت بدلنياتات تباهيلوم علم لكع صنع ما اثرت السفر دم والكسبات حج فصيمو بزي تطبي خونتات دحر عمت بنص خلق قوم مغبارو نبزحات زسنبدن امرخو بزهانون زتزارارو نيرو نازو غداي ملكيتم بار بي بي سي زوم والكسبات بخمي كونتات بنص خلق قوم بزبل نسدرا بيت زود هابتون كمون لناي تግራይ كللنا حق قيلاتات ازراريبو سفح طبطاب صريحيو بطعم زحزن انز سنبدنيو نبزحات زحزن زينايو بزرزر كسمعكم بخالي وجن كبرات سمعتنا كاب امريكا سيكريت سيرفيس قيلاتات زسنبد زينا تسمعنا نبريزيدنت امريكا دونالد ترامب تعينا زنبرت مارين وان استبهالت هليكوبتر مسناي تسافرت نفاريكت كتغاچو دليا ننشتي مدحنا تغليصلو نزسعبو اوشتي سيكريتاري سيرفيس حيال شغلوت استفطرن تخون هتوت مرمرا مجمارون بتليتي ابستوها زرزر مجلد تسمعنا انت اي تفطيرون بريزيدنت زتعنت هليكوبتر بخميله اب حدقه تاتخيلا نايت فصام زرزر كسمعكم كسام وداتهم سايطنحو زرزر خسمعكم بغدامنت كاب امريكا كاب تسمع سبر زينا انت نجمر بريزيدنت دونالد ترامب زسافرت هليكوبتر مسناي تسافرت نفاريت كتغاچو دليا ننشتي كم زدحانه تغليصو ناي فيدرال افيشن ممحدار حيال مرمرا مجمار تسمعلو او سيكريتار سيرفيسون حيال دنغاصه خمس تفطرت ملكتلو نا يونايتد ستيت بريزيدنت دونالد ترامب اسافيرا زنبرت مارين وان بمال اتفلت بريزيدنت هليكوبتر او واشنطن دي سي نا اير كللوشتي كاب انفوي اير ناي تسافرت نفاريت بمغراوا مخنات كفترت نبرو حيال اني اير دحنه متحسن وي مقيچاو ناي امريكا افيشن سلطان طبق مرمرا مجمارو بزحات مرخو بزهان قليطملو نتفصامن مجمرا غزي زغلصو وول ستريت جورنال بتليتي بسبر زينا انتخون مارين وان استبهالت بريزيدنت زصعنت هليكوبتر كوايت هاوس بملعل بريزيدنت ترامب ناب لوس انجلس قبرو برران مجمار ناب زمرحلو جوينت بيز اندروس ناي وتادر سفرن ام راح نيرا ناتو داي بغرب اسفلت منجتات تقيسو بسبر زينا وول ستريت جورنال كم زغلص انت خوينو اب رونالد ريغن واشنطن بيهراو معرفو نفر تزركب ني اير ترافيك تواترتي بدحنت بروتوكول مسرت نايت بريزيدنت هليكوبتر كتحلف كلا خغبر زنبرو ناي نغدي نفرتي بررا مولو كغد نيرو نيغر غنا اي غبرون از حيال ناي سرر حقيقه امارين وان هليكوبتر اب انفوي اير ناي تسافرت نفاريتن كلو زخل دحنت دحالو ناي رحقات فللي بغزياونت كم استفاقيرو اتا هليكوبتر نايتم تسافرت نفاريتن نشتي كي تغاچوا اي ترفاني لو نزي صعبوني امريكا فيدرال افيشن ممحدار ناي بيراو ترانسبورت دحنت بورد بوتوت عميق مرمرا خفت ايزوملو ناي مرخو بزان طبطاوات كم زرغاغطو اتا هليكوبتر يخون نايتم تسافرت نفاريت بزي زخون حدقام انت حلفاو ناي فيدرال افيشن ممحدار ابزاو وتوت مقلتي ناي اير ترافيك تواتر تخلتي نفرتي كاب حد اب زرح قالو زنبرا وان كل قطالنا زلو وركب كم زنبرهم قليتو وايت هاوس وين ات بريزيدنت اب زخون عينت حدقا وشتي اينبرني لزوطو مقلتي دغي مرغقتلو نغزيو نفاريتهم كاب حدقا تريفالا نغير غنا اتخونتات حدقኛ نيريلو بخالي وغان اتفلوت ناي زينات كال نيويورك تايمز كم تصوبون تخينو ناي امريكا فيدرال افيشن ممحدار مجمرتا درجه ناي مرمرا ركبات زفلط منجتات تقيسو ميتالا اتنفرت مالتو نايت بريزيدنت هليكوبتر يخون نايتم تسافرت نفاريت ازيو ابتقاربا لوان مارين وان استبهالت بريزيدنت دونالد ترامب زحزت هليكوبتر كابتا ناي تسافرت نفاريت ناب غوني بزيرو نتيشو مونتا مايلس وي 1.3 كيلومتر كمون ناب العلي ناب تحتن فيرتيكال لما ب700 ጫማ رحقات باتي حنيران يلو تزسم بالفصام يزبلو اتوم كيلاتات انتبرو بفرنج عقوطات صرا او طري 2025 او امريكا
American Airlines Einstein ናይ ክልል ነፋሪትን ኣብ ዩናይትድ ስቴትስ ናይ ወታደር ሓይሊ ብላክ ሃውክ ሄሊኮፕተር መንጎ ዝተፈጠረ ኣዝዩ መስካሕካሒ ደም ዘፍስስን ምግጫው ዕንወትን እቲ ዘሕዝን ፍጻመ ዝተፈጠረ በዚ መንገዲ ነይሩ ኢሎም እቲ ዘሰንብት ዝነበረ ናይ ፌደራል አቪዬሽን መምሕዳር እውን ኣብ ሬገን ብሄራዊ መዕረፎ ነፈርቲ ዙርያ ናይ ሄሊኮፕተር በረራታትን ብቋምነት ክእግድን ኣብቲ ከባቢ ሄሊኮፕተራት ቋሚ ክንፊ ዘለወን ነፈርትን ብሓባር ዝገብርዎ በረራ ሙሉእ ክእግድ ኣገዲድዎ ነይሩ ኣብ ሕጂ እዋን ዘለው ጥብቂ ኣሰራርሓ መሰረት ማሪን ዋን ዝተባሃለት ፕሬዚዳንት ዝሓዘት ሄሊኮፕተር ኣብቲ መዕረፎ ነፈርቲ ኣየር ክልል ውሽጢ ኣብ ዝንቀሳቀሰሉ ወይ ኣብ ዝቐርበሉ ማንም እዋን ዝኾነ ናይ ንግዲ ናይ ተሳፈርትን በረራ ሙሉእ ክቋረፅ ኣለዎ እቲ ኣብ ጥሪ ዝተፈጠረ መስካሕካሕ ሓደጋ ተፈጢሩ ዝነበረ ናይ ኣሜሪካ ኤርላይንስ ነፋሪት ናብ ሬገን መዕረፎ ነፈርቲ ናይ መወዳእታ ምዕራፍ መስርሕ እናገበረት ምዕራፍ ኣብ ተቐርበሉ ነይሩ ካብቲ ምግጫው ድሓር ክልቲአን ነፈርቲ ናብ ፓትሞ ክሩባ ተጋጭን ዝኣተዋ እንትኾና ኣብ ናይ ተሳፈርቲ ነፋሪት ውሽጢ ዝነበሩ 64 ሰባት ብምሉኦም ከምኡውን ኣብ ሄሊኮፕተር ውሽጢ ዝነበሩ 3 ናይ በረራ ኣባላት ብሓፈሻ 67 ሰባት ሂወቶም ምጥፍኡ ዝከር እዩ ኣብቲ ዘሕዝን ሓደጋ ካብ ዝሞቱ ተሳፈርቲ እቶም ዝበዝሑ ኣብ ዊችታ ካንሳስ ካብ ዝተኻየደ ናይ ዩናይትድ ስቴትስ ናይ ፊገር ስኬቲንግ ቻምፒዮን ውድድር እናተመለሱ ዝነበሩ ፍሉጣት ኣትሌታት ኣሰልጠንትን ናይ ስድራቤት ኣባላት ነይሮም ካብቶም ዝሞቱ ሞንጎ እውን ብፈረንጅ ኣቆጣጥራ ኣብ 1994 ናይ ዓለም ፊገር ስኬቲንግ ቻምፒዮን ዝነበሩ ናይ ቀደም ናይ ሩስያ ቻምፒዮን ዝኾኑን ቫዲም ኦማን ከምኡውን ካልኦት ብዙሓት ኣትሌታት ይርከብዎም ነይሮም ኣብ ሕጂ እዋን እምበኣር ነዚ ዝመስል ፍጻመ እኳ እቲ ሓደጋ እንተዘይብፅሑ ኣብ ልዕሊ ንፕሬዚዳንት ዶናልድ ትራምፕ ዝፀዓነት ነፋሪት እዚ ፍጻመ ከጋጥም ምፍታኑ ግና ንብዙሓት ኣሜሪካን ብጣዕሚ ዘሰንብድ ኮይኑ ሓሊፉ ኣሎ ናብቲ ኻሊእ ዘሰንብድ ሓበሬታ ክንሓልፍ ከለና ኣብ ክልል ትግራይ ተቐማጢት ዝነበረት ዘውዱ ሃብቱ ብምቕታል ናይ ዕድመ ልክዕ ማእሰርቲ ተፈሪድዎም ዝነበሩ ውልቀ ሰባት ብነፃ ምልቃቖም ሰሙኑ ኣብ ብዙሓት ዘዘራረቡ ምዃኑ ብዙሕ እውን ዘሰንበዶም ብጣዕሚ ከም ዝሓዘኑን ክገልጽ ከም ዝነበሩ ይፍለጥ ነዚ ስዒቡ ናይ እንግሊዝ መራኸቢ ብዙሃን ቢቢሲ እውን ብኸመይ እዞም ናይ ዕድመ ልክዕ ማእሰርቲ ዝተፈረዶም ውልቀ ሰባት ብነፃ ክልቀቑ ክኢሎም ብዝብል ሰፊሕ ፀብጻብ ሒዙ ወፂኡ ኣሎ ቢቢሲ ነቲ ፍጻመ ካብ ምዝኽኻርዩ ኣብ ፀብጻቡ ዝጀመረ ቅድሚ 3 ዓመት ኣብ ክልል ትግራይ ከተማ መቐለ ብዘስካሕካሕ ኩነታት ኣብ ዝተቐተለትሉ ዘውዱ ሃብቱ መቕተልቲ ተጠርጢሮም ናይ ዕድመ ልክዕ ጽኑዕ ማእሰርቲ ተመሓላሊፍዎም ዝነበሩ 2 በደለኛታት ብነፃ ክልቅቑ ሰሙን ተወሲኑ ኣሎ እቲ ውሳነ ኣብ ናይ ሰብኣዊ መብቲ ተሟጋቲ ልዑል ነቐፌታ ከም ዘጋጠሞን ኣብ ማሕበራዊ ሚድያ ቁጥዖም እናገለጹ ብዙሓት እውን ሓዘኖም እናስምዑ ከም ዘለው ዝገለጸ ቢቢሲ ናይ መቐለ ከተማ ማእኸላይ ፍርዲ ቤት ኣብ ዝሓለፈ ሓምለ 28 2016 ዓመተ ምህረት ግዝ ኣብ ዝወዓሎ ፍርዲ ቀዳማይ ተኸሳሲ ያሬድ ገብረስላሴን ካልኣይ ተኸሳሲ አንጎሶም ሃይለማርያምን ዝተባሃሉ ፍርደኛታት ብነፃ ክልቀቑ ሃንደበት ውሳነ ሕሊፉ ኣሎ እዚ ክውሰን ዝኸኣለ ኣብ ፍርዲ ቤት ብመረጋገፂ ቀሪቡ ዝነበረ ዲጂታል መረጋገፂ ካብ መዝገብ ቤት ጠፊኡ ተባሂሉ ድሕሪ ምስምዑ እዮም ናይ ዘውዱ ሃብቱ ስድራ ቤት ንቢቢሲ ከም ዝተዛረቦ እዚ ውሳኔ ዲጂታል መረጋገፂ ምስ ናይ ዘውዱ ሃብቱ ስልኪ ዝተኣሳሰሩ ምዃኑ እውን ተገሊጹ ኣሎ ኣብ ኣክሱም ዩኒቨርሲቲ ናይ ሕጊ መምህርን ናይ ዘውዱ መቕተልትን ኣመልኪቱ ዝነበረ ናይ ፍርዲ መስርሕ ብቐረባ ክከታተል ዝነበረ ኪሮስ ሃይለስላሴ መረጋገፂ ኣብ መዝገብ ቤት ጠፊኡ ዝብል ብሰፊሑ እንተተዘርግሐ እውን ካብ ፍርዲ ቤት ዝረኸቦ ሓበሬታ ካብዚ ዝተፈለየ ምዃኑ ንቢቢሲ ይብራር ናይ መቐለ ከተማ ተቐማጢት ዝነበረት ዘውዱ ሃብቱ ነሓሰ 13 2015 ዓመተ ምህረት ኣሸንዳ በዓል ከምኡውን ናይ ዓርካ ልደትን ምኽባርን ኣብ ዝወፀትሉ ኣብ ከተማ ዓዲ ሓውሲ ተባሂሉ ኣብ ዝፅዋዕ ኣከባቢ ምሸት ተቐቲላ ናይ መቐለ ከተማ ማእኸላይ ፍርዲ ቤት ሓምለ 4 2016 ዓመተ ምህረት ኣብ ዝወዓለ ፍርዲ ነቲ መቕተልቲ ፈፂሞም ተባሂሎም ኣብ 2 ተጠርጠርቲ ልዕሊ ናይ ዕድመ ልክዕ ጽኑዕ ማእሰርቲ ወሲኑ ነይሩ ናይ ዘውዱ መቕተልቲ ናይ ፍርዲ መስርሕን ልዑል ትኹረት ብምሃብ ብብዙሓት ኢትዮጵያውያን መዘራረቢ ኮይኑ ነይሩ ነቲ ጉዳይ መዘራረቢ ካብ ዝገበሩ ነገር ሓደ ተኸሳሲ ያሬድ ገብረስላሴን ክሳብ ቀረባ እዋን ናይ ሰራዊት 22 ኣዛዚ ሕጂ ናይ ትግራይ ክልል ምክትል ኮሚሽነር ኮነሬል ገብረስላሴ በላይ ወዲ ምዃኑ እዩ ኮነሬል ገብረስላሴ ናይ ካልኣይ ተኸሳሲ አንጎሶም ሃይለማርያም ዘመድ እውን እዩ ናይቲ ፍርዲ ቤት መድረኻት ዝተረበሸሎም እዋናት ከም ዝነበሩ እውን ተመልኪቱ ኣሎ ኣብ ፍርዲ መስርሕ እዋን እውን ኣብ ዳኛታት ልዕሊ ዓቐን ፀቕጢ እናተገበረ ምዃኑ እንትግለጽ ዳኛታት እውን ኣብ ሓደ እዋን ስርሖም ንምቁራጽ ከም ዝተገደዱ ምዝኽኻሮም እውን ኣይዝንጋዕን
كان مجمرتا وسانة دحار اتم فردنياتات ابز حلف عمت نتغلال فرد بيت يقباي قريبهم فرد بيت يقباي ايدليم بموال ناي ماخلاي فرد بيت وسانة نخطنا مأزازون يذكر اتم فردنياتات كابزم مقطال نتغلاي فرد بيت سبر سماعي فردي يقباي مبالون كيروسي زارب سبر سماع فردي ون قداي امينو وسانة نابزها فرد بيت مليسو مرقاقت انخطارة تأزازيبو سبر سماعي فردي ببهيرا ومردات هادحنات اقلقلوت اورجينال مرقاقت اي قريبو نخطارة كمز ازازون تملكتلو وانا وي اورجينال ديجيتال مرقاقت اي درجة فيدرال مسرح نخقرب كاوو نخطارة نخخون كيلا قريبو مياو مبرهي نخهب تأزازم حلاليفون ناي تግራይ ክልል ፖሊስ ኮሚሽን መረጋገጽ ንኸመጽእ ተሓቲቱ ነገር ግና ካብ ፌደራል ትካል ሓበሬታ ሓይቱ መረጋገጽ ምቕራብ ከይከኣለ ተሪፍ ኢሉ ኪሮስ ንቢቢሲ ኩነታት የብራረ ናይ ዘውዱ ንእሽተይ ሓፍታ ብርቱካን ሃብቱ ትማል ብዛዕባ ብዝተመሓላለፈ ንቢቢሲ ብዝተዛረበቶ እንተኾይኑ ተኸሰስቲ ግባይ ብምዋሎም ስዒቡ ክከላኸሉ ወይ ኣይከላኸሉን ዝብል ንምውሳን ቆፀሮ ተዋሂቡ ከም ዝነበረ ኣዘኻኺራ ትማል ኣብ ዝነበረ ናይ ፍርዲ ቤት ቆጠሮ ብዛዕባ መዋይሉ ዘርድእ ፖሊስ ኮሚሽነር ይምጻእ ተባሂሉ ነይሩ ዝበለት ብርቱካን ንሱ ከይተረፈ ዘጠራጠር ነገር የለን ተባሂሎም ክልቲኦም ተኸሰስቲ ብነፃ ንኸሰናበቱ ወሲኑ ፍርዲ ቤት ክትብል ዝተዋሃበ ትእዛዝ ተርድእ ኪሮስ ብወገኑ ከም ዝበሎ እንተኾይኑ ድማ ናይ ተኸሰስቲ ጠበቃ ብዘሎ መረጋገፂ ጉዳይ ንኽረአ እናተኸራኸሩ ነይሮም ኢሎም ፖሊስ ዓቃቢ ሕገን ምፅራይ እንተዘይኽኢሎም ብዘሎ መረጋገፂ ጉዳይ ይረአ ኢሎም ተኸራኺሮም ዓቃቢ ሕጊ መረጋገፂ ከቐርብ ኣለዎ ምፅራይ እውን ክቕፅል ኣለዎ ኢሎም ብዝበለፀ እናተኸራኸሩ ነይሮም ነገር ግና ዝነበረ ዘይእኹል መረጋገጽ ፍርዲ ተዋሂበሎ ኢሎም ገሊጾም ናይ ትግራይ ክልል ፖሊስ ኮሚሽን ካብ ፌደራል መንግስቲ ኦሪጂናል መረጋገጽ ንኸምጽእ እንተኣዘዘውን ከየምጽአ ተሪፈሎ ፍትሕ ንምስፋን ዝተኻየደ ዝኣክል ፃዕሪ ከይተገበረ ዓመፅ ንኽፍጽሙ ዝተገበሩ ውልቀ ሰባት ሕጂ መረጋገጽ ኣቐረበን ብምባል ብነፃ ተለይቖም ይብል ኪሮስ ከም ዘብራርዎ እንተኾይኑ ናይ ትማል ውሳነ ዘመሓላለፉ ክልተ ዳኛታት ተኸሰስቲ ምንም ምክልኻል ከይተጸበዩ ነፃ ንኽኾኑ ቀጥታ ዝወሰንሎም እዮም ኢሎም ሓደ ዳኛ ዝቐረበ መረጋገፂ ምክልኻል ኣለዎም የጠራጥሮም ዝብል ተቃውሞ ኣመዝጊቡ ውሳነ ተመሓላሊፉ ኢሎም ብርቱካን ከም ትብሎ እንተኾይና ካብ ብሄራዊ መረዳእታ ድሕነት ኣገልግሎት ኦሪጂናል መረጋገፂ ንኸቐርብ እንተኣዘዘውን ሕጂ እውን ኣይቐረበን ባህሊት እያ ፍርዲ ቤት ናይ መቐለ ፖሊስ ኮሚሽን ቀሪቡ ጉዳይ ንኽርድእ ገይረሎ ኣብ ዝነበረ መስራሕ ናይ ዘውዱ ስልኪ ናብ ኣዲስ ኣበባ ተላኢኻ ብዝተገበረ ምርመራ ኮድ ወፂኡ ካብኡ ድሓር ናይ መን ሲም ካርድ ከም ዝኣተዎ ምስ ቁጥጥሩ ፎቶውን ወፂሎም ክትብል ኣብራርያ ዘውዱ ስልኪ ክሳብ ነሓሰ 13/2015 ዓመተ ምህረት ሒዛት ከም ዝነበረት ካብኡ ድሓር ግና ተጠርጣሪት ሒዞምዎ ከም ዝነበሩ ምግላፁ እውን ንቢቢሲ ተዛሪባ ናይ ትማሊ ናይ ፍርዲ ቤት ውዕሎ ግና ናይቲ ሞባይል ካብ ዘቐረብክዎ መረጋገፂ ምስ ኮዱ ኣይራኸብን ከም ዝተባሃለት ናይ መቐለ ፖሊስ ኮሚሽን ካብኡ ድሓር ተቐይሩ ክኸውን ይኽእል ኢሎም ምላሽ ምሃቦም ተገሊጹ ኪሮስ ዲጂታል መረጋገፂ ዝተባሃለ ሲም ካርድ ዘለዎ ኮድ ናይ ዘውዱ ስልኪ ተባሂሉ ከም መረጋገፂ ዝቐረበን ስለ ዝኾነ ንምርግጋጽ ናይ ፌደራል ትካል መረጋገፂ ናይ ክኢላ ምስክርነት ንኽቐርብ ምባሉ እውን ይጥቀስ ክቡራት ተኸታተልቲ ዝደለ ናይ ርእሰ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባር ቻናልና ዘለኩም ደገፍ ምግላጽ ከምዚ ትርሱዕና ብና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም